ህይወትካ ክበላሾ ዘይትደሊ እንተ ደኣ ኮይንካ፣ እዞም ሕጂ ዝብለካ ቀተልቲ ኣተሓሳስባታት ብቕልጡፍ ክተወግድ ኣለካ። ኣብ ናይ ሎሚ ቪድዮ፣ ህይወትካ ካብ ሓደጋ ንምድሓን ክተወግዶም ዘለካ ቀተልቲ ኣተሓሳስባታት ክነግረካ እየ። ክሳብ መወዳእታ ነዛ ቪድዮ ተኸታቲልካ ብደንቢ ተረዲእካ እንተ ደኣ ተግቢርካዮ፣ ካብዚ ጉድኣት ክተምልጥ ስለ ዝሕግዘካ፣ ክሳብ መወዳእታ ምሳይ ጽናሕ። ነዚ ቻነል ሓደሽቲ እንተ ደኣ ኮይንኩም፣ ብዙሕ ቁም ነገር ስለ እትረኽቡሉ፣ ሰብስክራይብ ብምግባር ስድራ ናትና ኩኑ። ነዚ ቪድዮ ድማ ላይክ ብምግባር ጀምርዎ። ኣብዛ ዓለም ኣዝዩ ጽቡቕ ዝበሃል ህይወት ከይትነብሩ ዝገብሩኹም ኣዝዮም ብዙሓት ነገራት ኣለዉ። ሓደገኛ ኣብ ትበሃል ዓለም ኢና ንነብር። ስለዚ ድማ ጽቡቕ ህይወት ንምንባር ዘኽእለኒ ጥበብ ይፈልጥ እየ ጥራሕ ኢልካ ስቕ ኢልካ ክትቅመጥ ኣይግባእን። ካብዞም ናይ ብዙሓት ሰባት ህይወት ዘበላሸዉ ቀለልቲ ኣተሓሳስባታት ክትርሕቕን ክተወግዶምን ይግባእ። እዞም ነገራት ናይ ኣተሓሳስባ ሕማም ብምባል ንግለጾም። ሓደ ሰብ ህይወቱ ከቃልልን ካብ ሓደጋ ክድሕንን እንተ ደኣ ዝደሊ ኮይኑ፣ ነዞም ነገራት ብቕልጡፍ ከወግድ ድማ ይግባእ። እቲ ብጣዕሚ ዝገርም ነገር ድማ፣ እዞም ቀተልቲ ዝበሃሉ ልምድታት ብምፍላጥ ይኹን ብዘይምፍላጥ ኣብ መዓልታዊ ተግባራትና ንደጋግሞም ተግባራት እዮም። ስለዚ ምናልባት ህይወትና ባዕልና ብኢድና ነበላሹን መጻኢና ነጸልምትን ከይንህሉ ልቢ ክንብል ይግባእ። ንወዲ ሰብ ቀዳማይ ቀታሊ ዝኾነ ኣተሓሳስባ ኢንዲፍረንት ወይ ድማ ተገዳስነት ምስኣን እዩ። እዚ ኣተሓሳስባ ገለ ሰባት ከም ጽቡቕ ኳሊቲ ይርእይዎ እዮም። ብትኽክል እውን ኣብ ገለ ኣጋጣምታት ጽቡቕ ዝኾነሉ ኩነታት እውን ኣሎ እዩ። ኣብ ናይ ሎሚ ምድላውና ግን ጽቡቕ ነገሩ ኣጽኒሕና ብዛዕባ ጉድኣቱ ነዕልል። ኢንዲፍረንስ ብቐሊል ትግርኛ ብስልቹው መንፈስ ምስራሕ ማለት እዩ። ንሓደ ነገር ድማ ተገዲስካ፣ ግዜ ሂብካ ዘይኮነስ፣ ንእግረ መንገድኻ ትሰርሖ ከም ዘለኻ ኮይንካ ምስራሕ እዩ። ከምዚ ዓይነት ባህሪ ወይ እውን ፐርሰናሊቲ እንተ ደኣ ሃሊካ ድማ፣ ልክዕ ንፋስ ከም ዘንቀሳቐሶ ቆጽሊ ኢኻ ትኸውን። ከይተረድኣካ ድማ፣ ንፋስ ኣብ ዝደለዮ ቦታ ወሲዱ የቐምጠካን ብቐሊሉ ድማ ተረጊጽካ እትጭፍለቕን ዓይነት ሰብ ትኸውን። ብተወሳኺ ድማ፣ ኣብ ህይወትካ ዝህሉ ሓጎስን ሓዘንን ኣይተስተማቕርን፣ ኣብ ማእከል ተራፊ ኢኻ ትኸውን። ስለዚ፣ እዚ ቀታሊ ዝኾነ ኣተሓሳስባ ብቕልጡፍ ክተወግዶ ክትክእል ኣለካ። ኣብ ዘለኻዮ ዓውዲ ኾነ ህይወት፣ ምሉእ ዓቕምኻ ሂብካ ናይ ምስራሕ ልምዲ ክህልወካ ግባእ። እዚ ምግባርካ ድማ ትኽክለኛ ዕድላትን በርታትን ንኽኽፈተልካ ይሕግዘካ። ካልኣይ ብቕልጡፍ ክተወግዶ ዘለካ ኣዝዩ ቀታሊ ዝኾነ ኣተሓሳስባ ኢንዲሲዥን ወይ እውን ዘይምውሳን እዩ። መብዛሕትኡ ግዜ ቀልጢፎም ክውስኑ ዘይክእሉ ሰባት ኣዝዮም ፈራሓት እዮም። ካብ ዘለውዎ ናይ ምቾት ቀጠና ድማ ክወጹ ኣይደልዩን። ንኸምዚ ዓይነት ሰብ እንታይ ዓይነት ምኽሪ ትህብ እንተትብለኒ፣ ዝኾነ ይኹን ውሳነ ንምውሳን ብቕልጡፍ ክትገብሮ ምመኸርኩ። እዚ ብምግባሩ ድማ ክልተ ነገራት ከጋጥሞ ይኽእል። ዝወሰኖ ውሳነ ትኽክል እንተ ደኣ ኮይኑ፣ ብዝወሰኖ ውሳነ ሕጉስ ክኸውን እዩ። ዝወሰኖ ውሳነ ትኽክል እንተ ደኣ ዘይኮይኑ ድማ፣ ብቕልጡፍ ካብ ጌግኡ ክምሃር እዩ። ብቕልጡፍ ካብ ጌግኡ ምምሃሩን ጌግኡ ምፍላጡን ድማ፣ ኣብ ዝቕጽል ዝሓሸ ውሳነ ንክውስን ይሕግዞ። ነዊሕ ግዜ ኣብ ፍርሕን ጥርጥርን ካብ ምንባር ድማ፣ እቲ ዝበለጸ ኣማራጺ ይኸውን። ብዙሓት ዕዉታት ሰባት፣ ዓወት ማለት ናይ ተኸታተልቲ ኣናእሽቱ ውሳነታት እኽብካብ እዩ ይብሉ። ስለዚ፣ ውሳነ ንምውሳን ንድሕሪት ክትብል የብልካን። እዚ ግን ብምስትውዓል ክኸውን ኣለዎ። ሳልሳይ፣ ብቕልጡፍ ክተወግዶ ዘለካ ቀታሊ ኣተሓሳስባ ወይ እውን ሕማም ዳውት ወይ ድማ ጥርጣረ እዩ። ካብ ኩሎም ዓይነታት ጥርጣረ እቲ ዝኸፍአን ኣዝዩ ሓደገኛን ጥርጣረ ሰልፍ ዳውት ወይ እውን ንባዕልኻ ምጥርጣር እዩ። ኣብ ህይወት ሓደ ሰብ ድማ ከምዚ ዝበለ መፍርሕን ንውድቀት ቀንዲ ምኽንያትን ዝኸውን ነገር ዋላ ሓደ የለን። ሓደ ሰብ ንባዕሉ ዝጠራጠር እንተ ደኣ ኮይኑ፣ ንኻልኦት ዝገብሮም ነገራት ኩሎም ይጠራጠር እዩ ማለት እዩ። እዚ ድማ ሓደ ሰብ ኣብ ባዕሉ ክገብሮ ካብ ዝኽእል እቲ ዝኸፍአ ነገር እዩ። ኣብ ዝኾነ ዓይነት ስራሕ፣ ኣብ ዝኾነ ዓይነት ተግባር ውሽጢ ብባዕልኻ ክትተኣማመን ይግባእ። ምኽንያቱ ዕቤት ወይ እውን ለውጢ ካብ ሰልፍ ወርዝ ወይ እውን ንባዕልኻ ቦታ ካብ ምሃብ እዩ ዝጅምር። ራብዓይ፣ ብቕልጡፍ ክተወግዶ ዘለካ ቀታሊ ኣተሓሳስባ ፍርሒ እዩ። ብዙሕ ግዜ ኣብ ህይወትካ ስጉምቲ ከይትወስድ ዝዓግተካ እቲ ዝዓበየ ዕንቅፋት፣ እንተ ተጋጊኸ፣ እንተተሳዒረኸ ሰባት እንታይ ክብሉኒ እዮም ዝብል ናይ ውሽጢ ፍርሒ እዩ። እዚ ፍርሒ እዚ ኸኣ ናብቲ ጽባሕ ክጅምሮ እየ ዝብል ናይ ምድንጓይ ወይ ድማ ፕሮካስቲኔሽን ሕማም ይመርሐካ። ኩሉ ነገር 100 ካብ 100 ተዳልዩ፣ ኩሉ ኩነታት ተመቻችዩ ክሳዕ ዝመጽእ ምጽባይ ማለት ንዘለኣለም ካብ ዘለኻዮ ቦታ ከይተንቀሳቐስካ ምትራፍ ማለት እዩ። ኣብ ዝኾነ ዓብዪ ስራሕ ውድቀት ክፍሊ ናይ ዕቤት እዩ። ከይተጋገና ክንመሃር፣ ከይወደቕና ድማ ክንትስእ ኣይንኽእልን። ስለዚ እቲ ብሉጽ ግዜ ሕጂ ምዃኑ ተረዲእኻ፣ ካብቲ ፍጹም ክኸውን ኣለዎ ዝብል ናይ ኣእምሮኻ ማእሰርቲ ወጺእኻ፣ በቲ ዘለካ ዓቕምን ፍልጠትን ስራሕካ ክትጅምር ይግባእ። ሓምሻይ፣ ብቕልጡፍ ክተወግዶ ዘለካ ሓደገኛ ኣተሓሳስባ ድማ ካብ መጠን ንላዕሊ ጥንቁቕ ምዃን እዩ። እዚ ሓደገኛ ዝኾነሉ ምኽንያት ሕጂ እውን ኣብ ውሽጡ መጠን ዝሓለፎ ጥንቅቕነት፣ ዓሚቕ ፍርሒ ስለ ዘሎ እዩ። ኣዚኻ ብዝተጠንቀቕካ ቁጽሪ ብዙሓት ዕድላት እንተባኸንካ ኢኻ ትመጽእ። ምኽንያቱ ህይወት ኩሉ ግዜ ኣብ ሪስክ ተመስረተት እያ። ኣዚኻ ጥንቁቕ ምስ ትኸውን ድማ ሪስክ ወሲድካ ዕድላት ንምጥቃም ዓቕሚ ይህልወካን። ዓለም ድማ ዕድላት ንዘይጥቀሙ ሰባት ቦታ ኣይትህብን። ሻድሻይ፣ ክተወግዶ ዘለካ ቀታሊ ኣተሓሳስባ ፔሲሚዝም፣ ማለት እውን ንኹሉ ነገር ብኔጌቲቭ ምርዳእ እዩ። ከምዚ ዓይነት ሰባት ድማ ፔሲሚስት ይበሃሉ። ወዲ ሰብ ኣብ ህይወት እንታይ ክርኢ ከም ዝደሊ ክመርጽ ዝኽእል ፍጡር እዩ። ስለዚ ንስኻ እውን ኣብ ነፍሲ ወከፍ እትገብሮ ነገር፣ ዘጋጠመካ ነገር ኔጌቲቭ ነገሩ ጥራይ ዘይኮነስ ፖዘቲቭ ነገሩ እውን ክትርኢ ኣለካ። ኣብ ዓለም እቶም ዝኸፍአን ዘስካሕክሕን ህይወት ዝነብሩ ሰባት ፔሲሚስት ዝኾኑ እዮም። ናይ ህይወት ኩሉ ግዜ ጸልማት ዝኾነ ጎኒ እዚ እዩ። እዚ ዝኾነሉ ምኽንያት ድማ ከምዚ ዓይነት ሰብ ኩሉ ግዜ ጌጋታት ኣብ ምርኣይ ስለ ዝተጸመደ፣ ጽቡቕ ጎኒ ህይወት ክርእይን ከስተማቕርን ኣይኽእልን። ስለዚ ካብዚ ልማድ ንምውጻእ ብዝተኻእለ መጠን ካብ ዘጋጥሙኻ ነገራት ሕማቕ ጎንታት ብዝበለጸ ጽቡቕ ጎንታት ንምርኣይ ክትምኩር ኣለካ። ስለዚ ኩሉ ግዜ ንኣእምሮኻ ብኸምዚ መልክዑ ብምሕላው ዓርስኻ ክተድሕን ክትክእል ኣለካ። እንተተኻኢሉ ካባኻ ሕማቓት ዝበሃሉ ነገራት ንምእላይ ፈትን። እዚ ካብዞም ኣቐዲመ ክነግረኩም ዝጸናሕኩ ሓደገኛታት ልምድታትን ኣተሓሳስባታትን እቲ ኣዝዩ ዝኸፍአ እዩ። መብዛሕትኡና ሰባት ድማ ከይተረድአና መዓልታዊ እንገብሮን እንትግብሮን ነገር እዩ። ስለምንታይ እዚ ነገር ኣዝዩ ሓደገኛ ኮይኑ እንተደኣ ድማ፣ ንህይወት ኢንጆይ ከይትገብርን ኣብ ሓዘን ንኽትነብርን ስለ ዝገብረካ እዩ። ብተወሳኺ ድማ ምምራርን ንነገራት ብኔጌቲቭ ጥራይ ምርኣይን ዝገደደ ክበላሸው ዝገብር ነገር ስለ ዝኾነ እዩ። ስለዚ ብቕልጡፍ እዚ ልምድኻ እዚ ብምምሕያሽ ህይወትካ ካብ ሓደጋ ኣድሕን። ንሎሚ ኣዳልየልኩም ዝነበርኩ ቪድዮ ነዚ ይመስል። እዚ ቪድዮ ጠቓሚ ኮይኑ ረኺብኩምዎ ከም እትኾኑ ኣይጠራጠርን። ኣብ ቀጻሊ ብዝበለጸ ጠቓሚ ትሕዝቶ ንኽንራኸብ ሰብስክራይብ ብምግባር ስድራ ናትና ኩኑ። ክሳብ መወዳእታ ስለ ዝተኸታተልኩምኒ ኣዝየ እየ ዘመስግን። ኣብ ዘዘለኹምዎ ሰናይ ቅንያት።